زرزر زينا مدبات سنبل مبل 27 عام زخر سرحيت فنكل لما مدرخ مغيره بزبل تيمالو مع 10 لكاتيت بصحف القدفات وعلمين محمد سعيد بوقع تخفيتهم እዚኩም ማውሰረት ንሓዝዝ መጸጽ እንብል ለማዓመቱን ከም ወትሮ ህዝብን ምሕዳርን ብዝተፈላለየ መሰናዶታት መውቃቡ ትካላት ሃብታ አገልግሎት ድማ ነጋድያን ብግቡእን መንጋድ ምድላዋቶም ከጻፈፈዮም ቀንዮም ብዘይካዚ ነቲ ጽምብል ምዕራግ ካብ ዝሓለፈ ሰሙን ጀመረው ድድራት ምሕንባስን ቴንስ ባይታን ዘጠቃልል ስፖርታዊ ንጥፈታት ብውዕቡዕ መንፈስ ይቕጽል ኣሎ ባዛሩን አካል ናይቲ ጽምብል ክኾን ከሎ ነበርቲ ሰለስተ ምሕዳራት ከባቢ ከተማ ባጽዕ ኣብ በቦቶም ዳሳት ምስራሕ አጋይሾም ይቕበሉ ኣለዉ ነጋድያን ኣብ ጎደናታት ባጽዕ ዘናግዕሉ ባህላዊ ምሪታቱን ተዳሊሆም ዘሎ ያታው ባህሊ ብሄር ሕዳር ድማ አካል ናይቲ መደባት ምዃኑ ወኪል ኤሪና ሓቢሮ أما حضر زوادو بأتو إفريم قبر كريستوس بشد شلكاتيت مس منسيات أب زغورو ركب أب تروم أب هاجراو مدبات زملكات مبرهيبو كملات زوات واتيام بمحبراو سنفلتات كسلطنو مزغن منسيات أب زغورو ركب أتو إفريم بروح مزاي زمعدو بخبرتات حبر السبام مستخصصو فقر سراحن فلتاتن زوننو زعرامات منسيات مهناز كاب قدامنتات مدبات المعات مخان قليزو أبت سلطنا بتاريخ أب دحر بايتات ترى منسيات أب هاجراو غالسن هناز حجرن أقداسنتن تران وداب منسيات أب هاجراو مدبات كمون سنة أمراو كيناتن تلوون ذاتكورة استمرارات توهيبو دحر مزام سلطنا أتم منسيات ناب تاريخ أو دفعات عد بقيعو أبز بصحلو أبوان ورارات وياني بحالتات مثل خال إيرتران استفدت مقيان جيجنة زملكت مبرهي أبت فتسامي بستساتفو مجلس توهيبوهم أتم منسيات تاريخ فتساميتات نولودتات كموكسخ قلقل بملكع مصحفن ميديان مسنادوز وصدو تبقصوتات زيادة كدفع لهم لا تحساسي بهم سالاستا خايدة قصالن ستوهادن غوسغاساتن استمراراتن زمتا انصارت محلالفت حمامات ببغزيو زتبابعو صيت يركبوهم زلهم سندات منستر طعنا زنطرو نزي غسغاسين مغمغام اب عصب نستخايده زتستخاتاتل وكيل إيرينا احمداني محمد زلاقو زبصاب ليديا تقل مريم كتوربيا ሚኒስትሪ ጥዕና ተመሓላለፍቲ ሕማማት ንምቁጽጻር ዘካየዶ ንጥፈታት እወታዊ ውጽኢት ከም ዘመዝገበ ጨንፈር ምቁጽጻር ተመሓላለፍቲ ሕማማት ብደረጃ ሃገር ዘሰላሰሉ ዕማም ንምግምጋም ኣብ ዘቃንዑ ኣኼባ ገሊጾም ኣብቲ ካብ ማእከላይ ቤት ጽሕፈት ሚኒስትሪ ጥዕናን ዞባታትን ዝተወከሉ ሙያውያን ዝተሳተፍዎ ካብ 6 ክሳብ 8 ለካቲት ኣብ ከተማ ዓሰብ ዝተኻየደ ኣኼባ ኣብ ኩለን ዞባታት ኣብ ምቁጽጻር ተመሓላለፍቲ ሕማማት ዝተዓመን ጥፈታት ዝነበረ ብልጫታትን ሕጽረታትን ከምኡውን ተራ መሻርክቲ ዝገልጽ ጸብጻባት ቀሪቦም بمسارات الزبطابات من كاي تمحላለፍቲ ሕማማት ተጠሪኑ ዘሎ ንቕሓት ዘጉልሕ ምዃኑ ንዝበለጸ ውጽኢት ድማ ጎስጓሳት ብዝተዋሃደ መልክዕ ክቕጽል ከም ዘድሊ በሪሆም ሕማም ዓባይ ሰዓል ንምቁጽጻርን ንምፍዋስን ብዝተሰላሰለ ንጥፈታት ልዕሊ 9 ሚእታዊ ተሓከምቲ ከም ዝሓወዩ ከም ኣብነት ቀሪቦም حلافي ጨንፈር ሚኒስትሪ ጥዕና ኣብ ዞባ ደቡባዊ ቀይሕ ባሕሪ አቶ አሰፋ ገብረ ሚካኤል ኣብ ዘስምዑ ቃል ርህራህን ሓልዮትን ስነ ምግባር ሰሞያ ጥዕና ስለዝኾነ ንግዳያት ተመሓላለፍቲ ሕማማት ምሕብሓብን ምትብባዕን ብዝለዓለ ክድፋኣሉ ጸዊዖም ኣብ ሚኒስትሪ ጥዕና ሓላፊ ተሃዱ ምቁጽጻር HIV ኤድስ ሲስተር ንግስቲ ተስፋ ሚካኤል ኣብ ዘስማዓቶ መዛዘመ ቃል ኣብ ምቁጽጻር ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ተረጋጊጹ ንዘሎ ዓበ ዓወት ዓቂብካ ልዕሊኡ ንምስጋም ዝተዋሃደ ጻዕሪ ክቕጽል ኣዘኻኺራ ኣብ ዞባ ጋሽ ባርካ ብርእስቲ ኣብ ትካላት ጥዕና ዝወሃብ ኣገልግሎታት ሞያ ጥዕናውን ናብ ዝተፈላለዩ ርሑቕ ከባቢታት እናተንቀሳቐሱ ኣገልግሎት ይህቡ እዮም ብኸምዚ ኣገባብ ዝወሃብ ኣገልግሎት ሕክምና ዓይኒ ድማ ምትሕባር ህዝብን ምሕዳራትን ተደሚሮ ኣድማዒ ውፅኢት ተረኺቡ ኣሎ ነጸብጻብ ወኪል ኤሪና ሓጅ ሜጀር ኣርሲ መስመሮም ከተወርበያ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዕሮት ንምክልኻል ዘካየዶ ዘሎ ጻዕሪ ብምትሕባር ህዝብን ምሕዳራትን ኣተባባዕ ውጽኢት ይርከቦ ከም ዘሎ ገሊጹ ኣብቲ ጨንፈር ሓላፊ ኣሃዱ ምክትታልን ምቁጽጻርን ዘይተመሓላለፍቲ ሕማማት ኣቶ ሃብቲ ጸጋይ ነሪና ኣብ ዝሃበ ሓበሬታ ኣብ መላእቲ ዞባ ኣገልግሎት ጥዕና ብምስፋሕ ዜጋታት ኣብ ቀረቦም ተረባሕቲ ዝኾኑሉ ባይታ ንምፍጣር ዝካየድ ዘሎ ስራሕ ኣድማዕነቱ ክብናበለ ይመጽእ ከም ዘሎ ብምጥቃስ ኣብ ርሑቕ ከባቢታት ንዝርከቡ ዜጋታት እናተንቀሳቐስካ ዝወሃብ ዘሎ ኣብ ሕማማት ዓይኒ ዘተኮረ ሕክምናዊ ኣገልግሎት መርኣያናቱ ምዃኑ ኣብርሆም እቲ ኣሃዱ ኣብ ንኡ ዞባታት ጎልጅ ፎርቶሳዋ ተሰነይ ሃይኮታ ጎኘን ኣቁርደትን እናተንቀሳቐሰ ኣገልግሎት ሕክምና ዓይኒ ከም ዝሃበን መነጽር ከም ዝዓደለን ዝሓበረ ኣቶ ሃብቱ ንኣድማዕነት ናይቲ መደብ ኣብ ማሕደርቲ ከባቢታት ምትሕብባሮም ከዛይዱ ኣዘኻኺሮም
ተገልገልቲ ብወገኖም ሰሞያ ጥዕና እኹል ቀረባት ሒዞም እናተንቀሳቀሱ ብዝህብዎም አገልግሎት ካብ ኮለልን ሃልክን ከም ዝደሓኑ ብምሕባር እቲ ዕማም ኣብ ምቁፅፃር ዑረት ልዑል አበርክቶ ከም ዘለዎ ገሊፆም ኣብ 16 ምሕደራት ከባቢ ንኡዘባ ጾሮና ካብ 3 ክሳብ 6 ለካቲት ብዝተኻየደ መደብ ልዕሊ 3,000 ጥሪት ፀረ ውሽጣውን ግዳማውን ባልዓት ተኸቲበን ተፀዋዕ ሕክምና እንስሳብቲ ንኡዘባ መንእሰይ መብራህቶ መዝገበን የሪና ብዝሃቦ ሓበሬታ በቲ መደብ ልዕሊ 4,000 ጤለ በጊዕ ኣስታት 16,000 ከብቲ ኣስታት 4,000 ድማ መፅዓኛ ከም ተኸቲባ ኣብሪሂቦም እቲ ኣብ 21 ንቁጣታት ዝተዋሃበ ክታበት ብልዑል ተሳትፎ ሓረስቶትን ምሕደራት ከባብን ብዓወት ከም ተሰላሰለ መንእሰይ መብራህቶም ሓቢሮም حلاف جنفر منيستر حرشات نوزوا آتو سلام ملس بجدو سالاز نبرسنا إكرامات طريقة تطبق درجة خمسة الكباب بمحبار تعنن محازك كايزلون تفتات عمس سانن مخابات مهرتنن عبا أسوازو كم زلو قليزو إمباس فدريشن روسيا بإرترا زغر مبل 280 عامت موت صحفيين قدامين ألكسندر بوشكين أو سمرات زنبيلو أبتلو مع عسرت لكاتي تاب ساعات كد مغتري أب كبابين زخروق وزغو محاولت استقايد الزخري لعلوس بسلطان منقسن جنبارن أبلات إمباس روسيا خمون أب روسيا استمهارو إرتراوان ترقيبهم نيرهم أما حضرت ومأكل ميجر جنرال رمضان عثمان أوليين أمباسادر فدريشن روسيا بإرترا مستر عظيم يا رقم الدفن دما أب حاولت بوشكين أخليل عمبابان بيرهم أمباسادر عظيم أبز اسمعو قال سنة وهو ألكسندر بوشكين أب تاريخ سنة عف روسيان علمن عبا بركتوز قبر مخانو دحر مبراه بفرياتو عبيت اللوت زمسن نوزحات سبات زتبابعن مخانو قليزوم أب تقاتامي مبقلاو قطمتات بوشكين بقانقوا روسيا كمون ناب قانقوتات تقرينيا فرنسا جرمن إنجليزين كوريان سترقومي قطمتاتو تنبيبو